سلام سلام ودنا استخبركم أما العالم تركوا نيشنا لي بيتسب كم يتخانوا كل سلام إكسابير مسكن بوكاني سلامية نسخاتكم وين ببزلهم وسلامكم بزحترف يللي كبرات أحواتي نلوم ما عندي حزلكم زمز أخو فيديو بتعمي زحقوس زين أي حزلكم مزئ سنيخو بفلاي دما أهب سعودي اتركوا أحوات مالتي بتعمي زحقوس زينها سألكم سوق أحقوس بلو مالتي خمسة خماي حقوس بلو نسون تأيو نفتم الفيديو قبلكم إياه اسكع فيديو فتقامة تخطاتلوه نشانا لي حديث سخونكم سبسكرايب نبرز سخونكم كعا لايك شير ناقوركم نختبرت هتعني بتحتنا يلاو كبرات أحواتي إنه كم تزفلت سعود عرب نهم حرت أواج عاوز يعني را أزي فيديو زي صراحة زلقو نسال سايكيزي أيو لو ما عندك نايمج الرشا فيديو إيك خول مالتي جين إزيك ولكم كارلخون زي تردكم نقرت اليو نعخاتكم كبل زي صراحة نقريب لين برقامي كسارح لكم إيخالية مالتيو أيو بيانس كل تجزي فيديو سريع نيرة سعود عرب ني بإقامة خمسي بكونترات زمزو سبات وديكم قال ما نميخون مانم بكونترات زمزو جند ما بزعد مزيهم زي تمتشوم بزخون أقاد أمي كوا عمتاتهم تأفيهم 3 عمدي 4 عمد ريد أفيهم زنحو إقامة مستبالاشوم كرم حزين نتخافيل كأفكر كأي إقامة زحدش نيرو حزقين منجستي نت أصل زجورم نت أصل ما سلز فقادة تلاقي المحزي كافيلكم منهم كيت أيكم منهم كيف كركم حدش عرويك حدش سبونسر أمزيكم كتسرحوا تخليكم زبل منجست السعودي أواج وزنيرو يخن دأمبرت أواج نسو معاز معلتي جمر زي معلت جمرسي زبل معلتي عاوز النيرو كحزقن معلتو كل نجار جمير ونيهو كان معاز جمر نخندي ورحخا يتأنح بخامي كندي كفرته كله يفاجر ويناي سعودي مات ناي سعودي اتي زملكة أكالتي أوزي ولا يمالتيو إنه تايكلوكم يفتوك إرمياء مالتيو كبرات تحواتي تفيديو زي نا كل سب شير والقو مكنياتهم أوزي عدل زي ما نم كيام تقولوا كل سبسي نني وعلى عدل كتكم على وما نم كحلفوس يولن مكنياتهم كاب كندي حدا كيزي زمز اسلازو خنا زي كعن ندحر حلفو دحر خندي عمتات كمز زي كمز وخارجز أني يكونن كندومو بزح كيزي اسلازو اليوم انتان تسبب انتان كيام لتقو شير بولو نافتفلت وسب مسنجر ديو بوشتي ناقوركم شير بولو مالتيو انا كبرات احواتي كابلو ما عند تجميركم لو ما عندي كنديرين هيو ماي 10 تخلتا بناي فرنجي أقوى أزرا ويكعا قنبات 4 كابلو ما عند تجميركم إقامة كتحدثوا تخليهم نخندي ورحي يزأن نحن زبل لهم ما كفلي تخكام أيو نزبل دومو نافت عبيدي قبلكم إسك عبيدي فتسامة تختاتلو تعبيدي حابيرنا نسمعيا تمالي ساكمزية أنه تعتقد نكنيالن لايك አድርጉት ለሌሎችም እንዲደርስ እንኳን ደስ አላችሁ ወደ ዋናው መረጃ ልግባላችሁ በጉጉት እየተጠባበቃችሁ ለነበረው የሳውዲ አረቢያ የምህረት አዋጅ እነሆ በመንግስት ኦፊሻል በሆነ መንገዱ በይፋ ተገልጿል እንኳን ደስ አላችሁ ይሄ ብቻ ሳይሆን የተሰጠው የጊዜ ገደብ ደግሞ እጅግ የሚያንበሻብሽ ነው ገንዘብ የለኝም ለሚሉት እንኳን እየሰሩ ዲቃማቸውን የሚያወጡበት ጊዜ ያለ ይመስላል ይህ ማለት እየሰራችሁ ክፈሉ አይደለም ምን ያክል ጊዜ የተሰጠ ይመስላችኋል 6 ወር አላሁ አክበር 6 ወር እስከ 6 ወር ድረስ ዜጎች ረጋ ሰከን ብለው ገንዘባቸውን ጠርቀምቀም አድርገው እንኳን ደስ አላችሁ ዛሬ የሰው ሀብት ሚኒስተር በዛሬው ዕለት ቀን ጀምሮ እነሆ ተግባራዊ እንደሚደረግና ለሚቀጥሉት 6 ወር ድረስ ዜጎች ተረጋግጠው ይህንን ከከፊል ወደ ሌላ ከፊል መቀየር እንደሚችሉ የሳውዲ አረቢያ መንግስት ኦፊሻል የሆነ በይፋ መረጃውን ሰጥቷል ይህም በዚህ አጋጣሚ በሰጠው መግለጫ መሰረት ከዛሬ ጀምሮ ለሚቀጥሉት 6 ወር
የሰራተኞችን ከሚፈልጉት ስፖንሰር መቀየር የሚችሉ መሆኑን ገልጾ በተለይም ደግሞ ከማስታወቂያው ቀን በኋላ ከዛሬ ጀምሮ ማለት ነው ስፖንሰሩ ቢበልቅበት ማስተካከል አይቻልም። ይህ ደግሞ የሆነው የሳውዲ አረቢያ መንግስት ይህ እድል ተከፍቶልኛል በሚል ብዙ ሰራተኞች ጣጥለው እንዳይወጡ ለማድረግ እነሆ ከዛሬ ጀምሮ ማንኛውም ሰው ከስፖንሰሩ ጋር ተስማምቶ መስራት አለበት። ስፖንሰሩ ነገ ዛሬ ጀምሮ ብላክ ቢያደርግበት የዚህ እድል ተቋዳሽ እንደማይሆን በማወቅ እንግዲህ ቤተሰብ ንስኺ አበይ ትፈልጥ ይኹንኪ እኺ መነገርክን ንትብልኒ ኣነውን ልክዕ ከመኻትኩም ካፍቲ ሓቀኛ ብትክክል ዝሰርሑ ሚድያታት እየ ዘምፅኦ። ስለዚ ምንም ደሞ ሓሰት የብሉን እዚ ትክክለኛ መረጃ እዩ ማለት እዩ። ተኣመንኩም ኣመንኩም ትጥቀምሉ ተዘይኣመንኩም ከዓኒ ካልእ ሰብ ጠይቅኩም ቸክ ምግባር ትኽእሉ ኢኹም። ኣህም ሸይ ግን ንስኻትኩም ተጠቀምቲ ምዃንኩም እዩ ንዓይ ደስ ዝብለኒ ማለት እዩ። ብቻ ብዝኾነ ኣብዚ ምንም ዓይነት ሓሶት የብልን። ንሕና ሓሰና ኣይሓሰና ካባኻትኩም ንረኽቦ ነገር ስለዘይብላ ንሕና ንዓኻትኩም ተጠቀምቲ ንኽትኮኑ ዝዕድል እዚ ንኸየምልጠኩም ብዝብል እምበይ ካብዚ ቪድዮ እዚ ንረኽቦ ምንም ነገር የለን ማለት እዩ። ስለዚ ናብ ኩሉ ሰብ ምንታን ክበፅሖ ሼር በሉ። ስለዚ ኣፍታ ኣማርኛ እንድሕር ዘይተረድእኩም ኮይኑ ብጣዕሚ ነዊሕ ቪድዮ ሰሪሕዎ ታጠቅ ሚድያ ዝበሃል ናይቲ ዜና ዘጋቢ ማለት እዩ። ግን እዚ ክብለኩም ከለኹ ብኣማርኛ ንዘይተረድአኩም ንክንደይ ወርሒ ክፀንሕ ይኽእል ንዝብል ሎማዓንቲ ጉንበት 4 ወይ ከዓ ማይ 12 እንድሕር ኮይኑ ሎማዓንቲ ማለት እዩ ካብ ማይ 12 ሓደ ኢልኩም ኢኹም ትጅምሩ። ካብ ሎማዓንቲ ሓደ ኢልኩም ጀሚርኩም ንተኸታታሊ 6 ወርሒ ንሽድሽተ ወርሒ መንግስቲ ኣዋጅ ኣውፂኡ እኒሆ ኣብ ውሽጢ 6 ወርሒ ዝተበላሸወኩም ኢቃማ ክትስርሑ ትኽእሉ ኢኹም። ግን እዚ ምንም ዓይነት ገበን ክስ እንድሕር ዘይብልኩም ብቻ እዩ። ግን ደሞ ኣብዚ ክትጥንቀቕሉ ዘለኩም እንታይ እዩ? ንኣብነት መንግስቲ ስዑዲ ናብ ካልእ ሰብ ስፖንሰር ክኾነና እዩ መንግስቲ ስዑዲ ፈቒዱ እዩ። ስለዚ ዓሞይ ባዕላ ትፈልጥ ናብ ካልእ ሰብ ክኸይድ እየ ክጠፍእ እየ ንትብሉ በፍጹም ተኣምር ኣይኸውንን። ከይትሽወዱ ሓደራ ማለት እዩ። ካብ ኢትዮጵያ ናብ ስዑዲ ክትመጽእ ብመከራ እዩ። ካብ ስዑዲ ንኢትዮጵያ ንክትከርክብ ብሓንቲ ሰዓት ትኸድ ትኽእል ኢኻ። ስለዚ ዝነገር እዚ ሰሚዕኹም ከይተረዳእኩም ካብቲ ዝኒኹምዎ ዓሞታትኩም ጠፊኡኹም ኣነ ኮንትራት ዝኒኹ ገንዘበይ ውሕድ እዩ ክጠፍእ እሞ ብደገ ክሰርሕ ብኻሊእ ዓረብ ገይረ ስፖንሰር ክረክብ እየ ንትብሉ ከይትሽወዱ። እዚ ዕድል ተጠቃሚ ዝኾኑ ቅድሚ ሎማዓንቲ እንተስ ዓመት እንተስ 2 ዓመት ብቻ ቅድሚ ሕዚ ጠፊኡ ዝነበረ ቅድሚ ሕዚ ተበላሸው ኢቃማ ዳንበር ካብ ሎማዓንቲ ሕዚ ጉንበት 4 ወይ ከዓ ማይ 12 ይወዶ ካብ ሎማዓንቲ ጀሚሩ ዝጠፍአ ሰብ ወይ ከዓ ካብ ሎማዓንቲ ጀሚሩ ዝተበላሸው ኢቃማ ወይ ከዓ ሕዚ ንኣብነት ብደገ ሰሪሕኩም ብደገ ፍሪ ቪዛ ትሰርሑ እንተነርኩም እሞ ከዓ ከምዛ ሎማዓንቲ እንድሕር ኢቃማኩም ተበላሽው ካልእ ስፖንሰር ወይ ከዓ ካልእ ሓፂሩ ናብ ካልእ ሰብ ክትዘዋወሩ ኣይትኽእሉን። እዚ ዕድል እዚ ተጠቃሚ ዝኾን መን እዩ? ቅድሚ ሕዚ ወፂኡ ዝነበረ ካብ ዓሞታት ወይ ከዓ ኢቃማኡ ተበላሽ ዝነበረ ቅድሚ ሕዚ ዳንበር ካብ ሎማዓንቲ ጀሚሩ ኢቃሙ ክብልቕ ይኽእል ወይ ከዓኒ ዓሞታቱ ወይ ገንዘብ ወስኽ በቃ ብዝተፈላለዩ ምክንያት እንድሕር ተፃሊኡ መኻዓን ኢቃሙ እንድሕር ኣበላሽሉ ከስተኻኽል ኣይኽእል። ኣብ 6 ወርሒ እዚ ናይ ቅድሚ ሕዚ ዳንበር ካብ ሎማዓንቲ ጀሚሩ ንዝተበላሸወ ኣይኸውን። ስለዚ ሓደራኹም ምስ ዓሞታትኩም ዒራ መንግስቲ ዕደ ክፈቒዱ እዩ ናብ ካልእ ዓረብ ከይደ ክሰርሕ እየ ካልእ ኢቃማ ከስርሕ እየ ካልእ ስፖንሰር ከምፅእ ምናምን ኢልኩም ከይትሽወዱ ካብ ሎማዓንቲ ጀሚሩ ኢቃማኹም ዝብለቐኩም ወይ ከዓ ዝብለሸወኩም ወይ ከዓ ዝጠፋእኽን ብፍጹም ተኣምር ኣይስራሕልክን ኢቃማ ቅድሚ ሕዚ ዝጠፋ ወይ ከዓ ቅድሚ ሕዚ ዝተበላሸዎም ኢቃማኦም እዮም ከስተኻኽሉ ዝኽእሉ እምበይ ካብ ሎማዓንቲ ጀሚሮም ዝተበላሸዎም ኣይስራሐሎምን። ስለዚ ምስቲ ዝኒኹም ዓሞታትኩም ወይ ከዓ ዓረብ ንኸይትበኣሱ ተጠንቀቑ። ማለት ንኸይትበኣሱ ኩለኩም በኣስ ዘሎ እንድዩ ከጋጠም ይኽእል እንደግንሲ ዝዕድል እዚ እኒሆ ኣበይ ከይበፅሕ እዩ እንታይ ከይገብር ኢልኩም እዚ በዓልትኩም ጣጣ ከይተምፅኑ ማለት እዩ። እና ያው 6 ወርሒ ተባሂልኩም ኒኹም ኣብ ውሽጢ 6 ወርሒ ብዙሕ ስራሕ ይስራሕ እዩ። ገንዘብ የብለይ ንትብሉ እንኳንሲ ሰሪሕኸን ካብ ሎማዓንቲ ጀሚርክን ሰሪሕኸን እውን ትኽእላ ኢኸን 6 ወርሒ ወዲ እውን ምናልባት ንእሽተን እንታይ ዝበሃል መሐለውታ ወርሒ ወይ ከዓ 2 ሰሙን ገደም ክወስኽ ይኽእል ኣይፍለጥ። ግን እቲ ብኢፋ ወይ ከዓኒ እቲ ሕዚ ወዲያን ወፂ እኒሄ ግን 6 ወርሒ ብቻ እዩና ተጠቐምሉ ማለት እዩ። ካብኡ ክፍሊቱ ከመይ ንትብሉ ዓመታዊ 600 ሪያል ትኸፍሉ ኢኹም። ንኣብነት
عامت خاف ستفا عامت تخينكن ويكعني إقامة خن كاوز بلاشو عامت تخينو شدشة ميت قرش تخاف لالخر نبيرو دم قلتش قرشي علي كلتش حقلي بجنا سلستش خلالو كلت عامت سلست عامت 4 عامت حموش تشدش شوات شمون تشعت عسرت اللي عليه تخينكن دمو بعامت شدشة 100 ريال جيركن تباز حقه نبيرو دمو يتسي تايز بالمتاق مسرحي منامن اسكا كلتش قرشي مالتيو ترانسبورت اللي بتشابز حناجر لازم زي مسل كبرات حواتي تردكم خون زي تردكم نجر تلاقون على كومنت صحف لي بزخلو بز ترد أن متأن كمل سالكم هي كم زمير فقاد سكعبيد في تأمن استخدامات لكم نيك قبل بنامسكم كيا لايك شير سبسكرايب مقدر ميترسوا عجن حدرا نبز أحسن من تنكبتح شير بلو زي عدلسي ما نمسكهم نتقلو يبلون بحريتي يبوا جني كأخ عني ببحر زمز أنا بزيارة زمز أنا يملك دينتولو أي ملكاتن مالتيو كم زيك أم أستهلا شونا بكونترات مازوز دافع بتشاي زملكتو كاوزاي أي ملكاتن 20 ريال 30 ريال كفيل كاس تخاخلي منامن إلى سر نزت هلك ندوم جنزك نحذا زي خون نجاريو مالتيو الناس السنايو كبرات حواتي دعم يسفتوكم زخبركم باي باي.